ሃገራዊ ኢንስቲትዩት ሕርሻዊ ምርምር ሓልሓለ ብዘካየዶ ምርምራዊ ስርሓት ኣብ ሓጺር ግዜ ተዘሪኦም ብርኩት እቶት ዝሕፈሶን ሕማማት ዝጻወሩን ምሩጻት ኣዝርእቲ ናብ ሓረስቶት ክዝርግሕ ከም ዝበቕዐ ይፍለጥ። ብዝተኻየደ ፈተነ ድማ ካብ 1 ሄክታር ልዕሊ 50 ኩንታል ድንሽ ክሕፈስ ከም ዝተኻእለ እቲ ኢንስቲትዩት ኣረጋጊጹ ኣሎ። ወኪል ኤሪና ኣብ ንኡስ ዞባ ድባርባ ገነት ተኽለ ንዘዳለወቶ ጸብጻብ ብርሃነ ዓንደ መስቀል ከቕርቦ እዩ። ኣብ ንኡስ ዞባ ድባርዋ ተደኲኑ ዝርከብ ሃገራዊ ኢንስቲትዩት ሕርሻዊ ምርምር ሓልሓለ፣ ኣብ ዝሓለፈ ዓመታት ኣብ ስትራቴጂካውያን ኣዝርእቲ ብዘካየዶ ምርምር፣ ካብ 1 ሄክታር ልዕሊ 50 ኩንታል ድንሽ ክሕፈስ ከም ዝኸኣለ ኣረጋጊጹ። ኣባላት ማእከላይ ቤት ጽሕፈት ሚኒስትሪ ሕርሻ፣ ኣብነታውያን ሓረስቶትን ኣባላት እቲ ኢንስቲትዩትን ኣብ ዝተረኽቡሉ ኣኼባ፣ ዝተፈላለዩ ክኢላታት ኣብ ምስሳን ኣግራብ፣ ሓመድ፣ ሃብቲ እንስሳ፣ ሕርሻዊ ምህንድስናን ምምሕያሽ ዘራእትን ከካይድዎ ናይ ዝጸንሑ ምርምራዊ ንጥፈታት ውጽኢት ብዝርዝር ድሕሪ ምቕራብ፣ ተሳተፍቲ ንዕኡ ዘደንፍዕ ሓሳባትን ርእይቶታትን ኣቕሪቦም። ዋና ዳይሬክተር ናይቲ ኢንስቲትዩት ዶክተር እያሱ ገብረታትዮስ ኣብ ዘስምዖ ቃል፣ ኣብ ዝተፈላለዩ ስትራቴጂካውያን ኣዝርእቲ ብሓፈሻ፣ ኣብ ስርናይን ድንሽን ድማ ብፍላይ ክካየዱ ዝጸንሑ መጽናዕትታት ጽቡቕ ውጽኢት ከም ዝተረኽቦም ገሊጹ። ንንጥፈታት ምግራብ ብዝምልከት ድማ ዶክተር እያሱ፣ ኣብ ዝሓለፈ ዓመት 26,500 ፈልስታት ኣግራብ ንውልቀ ሰባት ክዕደል እንከሎ፣ ኣብ ንኡሳን ዞባታት ድባርዋን ሞልቅን ድማ 29,000 ሜትሮ ዛላታትን ሓያሎ ከዘንቲ ማያትን ብኣባላት እቲ ኢንስቲትዩት ከም ተሰርሑ ኣነጺሩ። እቲ ምርምር ኣብ ባህርያዊ ጸጋታት፣ ኣብ ምሕደራ ባህርያዊ ጸጋታት፣ ኣብ ምምሕያሽ ናይ ዘራእቲ፣ ኣብ ምምሕያሽ ናይ ጥሪት፣ ከምኡ ድማ ኣብ ሕርሻዊ ምህንድስናን ኣብ ናይ ባዮቴክኖሎጂን ዘተኮረ ኮይኑ፣ ኣብዚ ሎም ዓመት ብፍላይ ኣብ ዘራእቲ፣ ብፍላይ ከኣ ኣብተን ስትራቴጂካውያን ዘራእቲ ናይ ስርናይን ድንሽን ዝተገብረ ስራሓት፣ ዝተረኽበ ውጽኢታት ብዝርዝር ነቶም ተጋባእቲ ተዋሂብዎም። ከምኡ እውን ኣብተን ካልኦት ጨንፈራት ክካየድ ዝጸንሐ እቲ ዝተጨበጠ ዓወታት እውን ብድሕሪ ሕጂ እውን ክግበር ዝከኣል ካብቶም ተጋባእቲ ዝተዋህበ ርእይቶን ሓበሬታን ረኺብና ኣብ ዝመጽእ ዘሎ ብዝሓሸን ብዝበለጸን ንኽንሰርሕ ዘለና ተስፋ ብዙሕ ከም ምዃኑ ከብርህ ይፈቱ። ብዘይካዚ፣ ን326 ሓረስቶት ዞባ ደቡብ ምሩጽ ዘርኢ ስርናይን ድንሽን፣ ኣብ ሓሙሽተ ዓድታት ንኡስ ዞባ ድባርዋ ንዝነብሩ ሓረስቶት ድማ 20 ጎባይ ዝዓይነተን ናይ ጸባ ከብቲ ከም ተዓደለ ዶክተር እያሱ ወሲኹ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ኢንስቲትዩት ሕርሻዊ ምርምር ሓልሓለ ዘካይዶም ዘለዉ ምርምራትን ውጽኢቱን መርኣያ ናይቲ ካብ ውሑድ ሄክታር ብዙሕ ምህርቲ ንምሕፋስ ዝምዝገብ ዘሎ ገስጋስ ምዃኑ ጠቒሱ፣ ብፍላይ ኣብ ጥረታትን ጸባን ውጽኢቱን ዝካየድ ምርምራዊ ንጥፈታት ክሕየል ኣተሓሳሲቡ። ምምሕዳር ንኡስ ዞባ ተሰነይ ማሕበረ ቁጠባዊ ህይወት ሕብረተሰብ ንምምሕያሽ ዝተወጠኑ መደባት ብኣድማዕነት ንኽትግበሩ ተሳትፎ ህዝቢ ዝያዳ ክዓዝዝ ጸዊዑ። ኣመሓዳርቲ ንኡስ ዞባ ኣቶ ተስፋኣለም ባህታ ንነበርቲ ኣብ ዘካየዶ ኣኼባ፣ ኣብ ዝሓለፈ ዓመት ብልዑል ሱታፌ ህዝቢ ዝተተግበረ ልምዓታዊ መደባትን ውጽኢቱን ድሕሪ ምብራህ፣ ክራማት ሎም ዘበን ዝርግሐኡ ድኹም ስለ ዝነበረ፣ ስድራ ቤታት ካብ ሕርሻ ክረኽብዎ ዝግብኦም እቶት ከም ዘይረኸቡ ገሊጹ። ኣስዒቡ ኣቶ ተስፋኣለም፣ መሬት ሕርሻን መንበርን ንኹሉ ብዘርብሕ ምዕሩይ ኣገባብ ንምድልዳሉ መጽናዕቲ ምክያድ፣ ንግዳዊ ትካላት ሕጋዊ መንገዲ ዝሕዛሉ ኣገባብ ምፍጣር፣ ከምኡውን ጎደናታት ምስራሕን ምጽጋንን ሎሚ ዓመት ክዕመሙ ካብ ዝተታሕዙ መደባት ምዃኖም ኣረዲኡ። ኣኼበኛታት ብወገኖም፣ ኣብቲ ንኡስ ዞባ ቀጽሪ ዘይብለን ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ጸገም የጋጥመን ስለ ዘሎ ቀጽሪ ክስርሓለን፣ ኣብ ከተማ ተሰነይ ህዝቢ ኣብ ዝነብረሉ ከባቢ ዝተደኮነ መሕረዲ ጥሪት ኣቓልቦ ክግበረሉ ዝብሉን ካልኦትን ሓሳባት ኣቕሪቦም። ኣብ ዞባ ዶብ ንኣተኣላልያ ናይ ጸባ ከብትን ንህብን ምእካብ ጸባን ውጽኢቱን ከምኡውን ምልማዕ ሓምላይ መግቢ እንስሳ ኣተኪሩ ዝተዋህበ ስልጠናታት ጽቡቕ ውጽኢት ይርከቦ ከም ዘሎ ሓላፊ ጨንፈር ሃብቲ እንስሳ ኣብቲ ዞባ ዶክተር ዑቕባዝጊ ክፍለ ሓቢሩ። ኣብ ንኡስ ዞባ ድባርባ ብዛዕባ ኣተኣላልያ ናይ ጸባ ከብቲ ስልጠና ክቐስሙ ምስ ዝጸንሑ 24 ሓረስቶት ኣብ ዘካየዶ ርክብ ዶክተር ዑቕባዝጊ፣ ኣብቲ ዞባ ብሓፈሻ ኣብ ንኡስ ዞባ ድባርባ ድማ ብፍላይ ዝተሃንጻ ዲጋታት ትሕተ ባይታዊ ማይ ከባቢአን ስለ ዘህብተማ፣ ሓረስቶት ሓምላይ መግቢ እንስሳ ኣብ ምልማዕ ይጥቀምሉ ከም ዘለዉ ብምሕባር ከስፍሕዎ ኣዘኻኺሩ። ኣብቲ ርክብ ሰልጠንቲ ንዝነበሮም ተመክሮ ብዝቐሰምዎ ትምህርቲ ብምስናይ ጥሪቶም ካብ ሕማማትን ካልእ ጸገማትን ነጻ ኮይነን ምህርተን ዝዓብያሉ ባይታ ንምፍጣር ሓያል ጻዕሪ ከካይዱ ድሕሪ ዝቐረበ ለበዋ፣ ነፍሲ ወከፎም ሓሓንቲ ሓመርያ ዝዓይነተን ናይ ጸባ ከብቲ ተዓዲሎም። እዚ ከምዚ ኢሉ እንከሎ፣ ወርሒ ነሓሰ 2014 ናብ ዓዲ ገዳ ንሓረስቶት ዝተዓደላ ጎባይ ዝዓይነተን ናይ ጸባ ከብቲ ብዝተገብረለን ግቡእ ኣተኣላልያ ውጽኢተን ዘዕግብ ኮይኑ ምህላዉ ተነጺሩ። ኣብ ንኡስ ዞባ ድባርባ ኣብ ዝሓለፈ ዓመት ን78 ሓረስቶት ኣብ ምምዕባል መጋሃጫን ሕሩም ሕዛእትን ኣተሓሕዛን ክንክንን ምርባሕ ናይ ጸባ ከብትን ንህብን ዘተኮረ ስልጠና ከም ዝተዋህበ ሰነዳት ክፍሊ ሃብቲ እንስሳ ናይቲ ዞባ የነጽር። ኣብ ንኡስ ዞባ ሃይኮታ ፋሕ ኢለን ዝጸንሓ ቁሸታት ብምትሕብባር ምምሕዳር ንኡስ ዞባን ነበርትን ብምጥርናፈን ተረባሕቲ መሰረታዊ ማሕበራዊ ኣገልግሎታት ክኾና ከም ዝበቕዓ ኣካያዲ ስራሕ እቲ ንኡስ ዞባ ሓቢሮም። ኣቶ ኣረጋይ መብራህቱ ኣብ መግለጺኡ፣ ኣብ ዝሓለፈ ዓመት ዝተጠርነፋ ቁሸታት ትካላት ትምህርትን ጥዕናን ከምኡውን ፕሮጀክት ዝስተ ጽሩይ ማይ ስለ ዝተዋደለን ነበርተን ረጊኦም ኣብ መነባብሮኦም መሰረታዊ ለውጢ ከምጽኡ ከም ዝኸኣሉ ብምሕባር፣ ዛጊት ዘይተጠርነፋ ቁሸታት ተመሳሳሊ ረብሓ ክረኽባ ምእንቲ ምጥርናፈን ብውህደት ክቕጽል ኣዘኻኺሮም። ኣብ ምጥርናፍ ቁሸታት ህዝቢ፣ ህዝባዊ ሰራዊትን ሰራሕተኛታት መንግስትን ንዘካየድዎ ዕዉት ስራሕ ድሕሪ ምምስጋን፣ ትምህርቲ መሰረት ኩሉ ምዕባለ ምዃኑ ብምግንዛብ፣ ወለዲ ንደቆም ብሓፈሻ ንደቂ ኣንስትዮ ድማ ብፍላይ ናብ ትምህርቲ ክልእኩ ኣተሓሳሲቦም። ኣብ መወዳእታ ኣቶ ኣረጋይ ኣብ ልዕሊ ዘይሓላፍነታውያን ኣብረስቲ ኣግራብ ግቡእ ምቁጽጻር ክግበርን ዝግባእ መቕጻዕቲ ክብየነሎምን ምዃኑ ገሊጹ። ተሳተፍቲ ብወገኖም ዝተወጠነ መደባት ምዝርጋሕ መስመራት ኤሌክትሪክን ምስራሕ ህዝባዊ ዓይኒ ምድርን ንምዕባለ እታ ሓውሲ ከተማ ደራኺ ስለ ዝኾነ ክቀላጠፍ ጸዊዖም።